ጽንጽዋይ፣ ወኻርያን ዝብእን። ኣብ ሓደ ጫካ ኩሎም እንስሳታት ሓቢሮም ኣብ ዝነብሩሉ፣ እንስሳት ዘገዳም እናተባህሉ ካብ እንስሳ ዘቤት መፍለይኦም እዩ ነይሩ። ተረዳዲኦም ብሓባር ኣብቲ ንዕኦም ዝተፈጥረ ዱር ይነብሩ ነበሩ። ናይ ሓባር ቋንቋ ከኣ ነንሓድሕዶም ዘረዳድኦም ነበሮም። ሓደ ለይቲ ወኻርያ ተዕርፈሉ ቦታ ፈሊጡ ዝብኢ ክደልያ ኣምሰየ። ወኻርያ ግን በረኻ ውዒላ ደኺማ ኣብ ዓራት ዝነበረት። ዝብኢ መዕረፊ ወኻርያ ስለ ዝፈለጠ ብጉያ ንገዛኣ ክኸይድ ጀመረ። ኣብ መገዲ ኸኣ ብዛዕባኣ እንዳሓሰበ ኸደ። ኣብ ገዛ ምስ በጽሐ ኸኣ ኳሕኳሕ ኣቢሉ ንወኻርያ ሃንደበት ካብ ድቃሳ ኣበራበራ። "መን ኢኻ?" ክትብል ከኣ ሓተተት ወኻርያ። "ወኻርያ፣ ኣነ እየ፣ ካብ ርሑቕ ዝመጻኹ ጋሻ" ክብል ከኣ ዝብኢ መለሰ። ድምጺ ጎረርኡ ከኣ ክብለጠቕ እናበለ፣ "እንታይ ዝኾንካ ጋሻ ደኣ ኮንካ?" ሓተተት ወኻርያ። "ኣነ ኣያ ዝብኢ እዮም ዝብሉኒ" ኢሉ መለሰላ። "ኣያ ዝብኢ ደኣ ለይቲ ምድሪ እንታይ ኣምጽኣካ?" እናበለት ከኣ ኣብ ማዕጾኣ ጽግዕ ኢላ ተኸታተለት። ወኻርያ "ወይ ጉድ!" እናበለት ለይቲ ምድሪ ተበራብረኒ፣ ኣነ ወኻርያ ኣነ ለይቲ ዝኩሕኩሕ ጋሻ እኳ ብተፈጥሮይ ኣይፈቱን እየ በለት። ዝብኢ ግን ህቡእ ኣጀንዳ ሒዙ ዝመጽእ ስለ ዝነበረ ወኻርያ ቆብ ኣበለቶ። ንዘረብኡ ግን ብጽምዋት ሰምዐት። ጋዕ ጋዕ በለት ከኣ። ብሰሓቕ ወኻርያ ሰሚዑ መሊሱ ተናደደ ኣያ ዝብኢ። ሽዑ ንዝብኢ እናጓዕወዐ ህጹጽ መልእኽቲ ዝሓዝኩ እየ ክብል ኣፈራርሓ። ዝብኢ መን ኣሎ ከማይ እናበለ ኸኣ ወኻርያ ግን ኣብዚ ሰዓት እዚ ዝብኢ ስለምንታይ ክፈትኒ ይብላ ምህላዉ ንሳ ኣይተሃመለትሉን ኣይዘንግዐትን እውን። ኣብዚ ሰዓት እዚ ሕቶኻ ቅቡል ኣይኮነን ከኣ በለቶ። እንተ ደኣ ደሊኻ መሬት ምስ ወግሐ እንተ መጻኻ ምሓሸ ነይሩ ክትብል ከኣ ተዛረበቶ ብሓያል ድፍረት። ዝብኢ ዘረባ ወኻርያ ሰሚዑ ግን ኣይተዋሕጠሉን። ንግዚኡ ኸኣ ቀጨብጨብ ኣበሎ። ዝብኢ ኣይግዳዱ ሓሪቑ ደጋጊሙ ንኽትፍትኖ ንኽትከፍቶ ኸኣ ገምገም ከብል ኣይተሓለሎ። ወኻርያ ጎራሕ ድም ኣይከፍትን እናበለት ኣቕበጸት። ዝብኢ ኸኣ ክሳብ ሽዑ ኣይደኸመን። ንሱ ክፈትኒ ክብል ወኻርያ ኸኣ ኣይተፍትን ክትብል ንሓደ ሰዓት ዝኣክል ወዮ ዝብኢ ንወኻርያ ለመና። እምቢታ ወኻርያ ግን ቀጸለቶ። ዝብኢ ኣብታ ግዜ እቲኣ ብጥሜት ወላእላእ ኢሉ ስለ ዝነበረ ከብዱ ክዕንግለሉ ዝነበሮ ህርፋን ከኣ ኣይሰለጦን። ዝብኢ ኣፉ ከፊቱ ክድዕር እንከሎ ኣንቲ በጃኺ እናበለ ኸኣ ንወኻርያ ለመና ንደቓይቕ ዝኣክል። ወኻርያ ግን ልዕሊ ዝብኢ ብጉርሒ ዝበለጸት ኮይና ጸንሐቶ። ከምቲ ዝሓሰቦ ኸኣ ብቐሊሉ ከታልላ ኣይከኣለን። ኣይደኸመን። እንተኾነ ኢሉ ክሓባብላን ክውድሳን ከኣ ጀመረ። በጃኺ እባ ወኻርያ ሓብተይ ክፈትኒ ከኣ በላ። ወኻርያ ንዓኺ ዝጠቅም እዩ እናበለ ኸኣ ዕላምኡ ንምውቃዕ ዘይገበሮ ነገር ኣይነበረን። ቀደምሲ ለዋህ፣ ሓላል፣ ርህርህቲ ኢኺ ነይርኪ። ሎሚ ደኣ እዚ ኩሉ ኣበይ ጠፊኡ እናበለ ኸኣ ከኽመስምስ ጀመረ። ስማዕ ኣያ ዝብኢ ክትብል ከኣኒ ወኻርያ ዘረባኣ ጀመረት። በዛ ድመጻኻያ ሰተት ኢልካ ትኸይድ። ወተሃደራዊ ትእዛዝ ብዝመስል ኣዘራርባ ሓያል ቁም ነገር ዝሓዘ መልእኽቲ ኣሕለፈት። ሽዑ ኣያ ዝብኢ ኸኣ ንፋለጥ እሞ ንማለጥ እናበለ ክልቲኦም ስለ ዝተጋጣጠሙ ወኻርያ ክትኣቢ ዝብኢ ኸኣ ክልምን ብዙሕ ግዜ ኣሕለፉ። ማይ ዓሚኹ ኸኣ ተረፈ። ክልተ ጎራሕቲ ሓሙኽሽቲ ስንቆም ከም ዝተባህለ ከኣኒ ድሕሪኡ ወኻርያ ንዝብኢ ኣፋንያ ደቂሳ ፐጥ በለት። ዝብኢ እውን ኣዕለቢጡ ደኺሙ ደኺሙ ተመልሰ። ዝብኢ ዕንጓልብ ኣይረኸበን። ጥሜቱ እውን ኣየርወየን። ገዝኡ ናብ እንስሳታት ክረኽበሉ ዝኽእል ጫካ ገጹ ኣምርሐ። እናነቀወ ኸኣ ኣብ እግረ መንገዱ ብዛዕባ ወኻርያ እናሓሰበ ከምዚ በለ። ድምጹ እናቐያየረ ኸኣ ክውክኽ ሓደረ። እዛ ቀጣፊትን ጎራሕን ወኻርያ ተንኮለይ እባ ፈሊጣትኒ እናበለ ኸኣ ዕጉምጉም በለ። ሓሳቡን ዕላምኡን ፍረ ኣልቦ ብምዃኑ ኸኣ ኣዝዩ ሓዘነ።